ህዝቢ ኤርትራ ብዙሕ ምስጢር ዘይኮነ ሓድነትና ክዓቀብ ክኽእል ኣለዎ ኣብ ዘለና ቦታ ሃልና ሓድነት ክዓቀብ ክኽእል ኣለዎ እዚ ናይ ፖለቲካ ስታይል እዚ ናይ ህዝባዊ ግንባር ደጋፋይ እዚ ናይ ህዝባዊ ግንባር ደጋፋይ ኣይኮነን መጀመርያ ትመፅእ ኤርትራ ክትመፅእ ኣለዋ ኣብኡ ዘይረዳዳእና ናይ ፖለቲካ ክህሉ ኣለዎ ፖለቲካ እንድሕር ኮይንካ ፅቡቅ እዩ ናይ ፖሊሲ ሕቶ እንድሕር መፅኡ ፅቡቅ እዩ ፖሊሲ ናይ ወፃኢ ጉዳይ ፅቡቅ ኣይኮነን ፖሊሲ ናይ መግቢ ርእስኻ ምኻል ትብልዎ ዘለኹም ፅቡቅ ኣይኮነን ንሕና ለሚንና ክንበልዕ እዩ ዘዋፅኣና ዝብል ተልዮ ከዓ ንመና ኣብቲ ክትፈላለ ትኽእል ኖ ንሕና ስባ ባልና ባዕልና ፍሪና ክንበልዕ እንደለና ድማንሲ እንደልን ክንብል ንኽእል ኣብኡ ክንፈላለየ ንኽእልን እየ ስለዚ ናቱ ርእቶ ክህልዎ ኣብ ከምኡ በፅሑ እዚ ተቃውሞ ድዩ ኣይ ተቃውሞ ኣይፈልጦን ኣነ ብዙሕ ሰባት ምልዓል ኣይፈቱን እየ ሽማት ምልዓል ኣይፈቱን እየ ዋላ ጉጅለታት ብዙሕ ክስታይ ዝገብሮ የብለይን ግን ኣብዚ ቀረባ ከም ትሪእዎ ዘለኹም ካብ ዩሮፕያን ዩኒየንስ ንኤርትራ ሓገዝካ ይወሃባ ትበሃል ኣሎ ዋላ እውን እኮ ኣምቢሽን ተለይካ ፅባሕ ንጎ መንግስቲ ክትከውን እኮ ፅቡቅ ፅርግያ ተለካ ዝተማህረ ህዝቢ ተለካ እውን ይቀለልካ ኮይኑ ከተመሓድር ህዝቢ